سينما سمرة كابيزي رابيزي حيلنا للنبت فلتت حقوز دستا سحاب صنيت رفتا نخسر النهار سينما سمرة مو سلامتنا نبغاتكم يبصح كبرات تخطاتلتنا انلو مزبلنا يوم زيناتات سبورت حزنا قريبنا لنا نملؤ مكتتالكم بخبر نعدم السينما سمرة تطعم زنك نوري وعاما كوميدي دراما ملالات وزاتات سبورت فيلمتا بارسا ناب ألكسندر إساق تمعدوم عرموشش سبانياويت كلب بارسلونا زمت كرمتي ناب ألكسندر إساق كتقوامت مخانا يحبرالهم إذا زمت السنة كخبات قعي أميسيك سنة بتا مخانو اتقل زلا كلب متكاتو زخون بلوس أتقعي كتنادي تقديدا أبزلات الأوانة نزكو خبات قعي كلب رياسو سيدار زلو ود 21 عامش ودنا وألكسندر إساق أبتعزب تأتياتو كم زلا زقل زلوم بمسرة تزقاوح زلو حبريتا حلفت تكنيك كلب بارسا نا ألكسندر إساق كم نويحت حزوم ككتاتل ودحر مصنحهم التساواتاين بارسا زبقع مخانو أمدمدم تابتحهم زلوم ألكسندر كابز قرب عمتات جمير بفلاي دما مسكلب رياسو سيدار كابز صنبر ندحر برك أو عواتات كقونات أف مصنحو زفلت كوينو أب حالة قطمات نايز عمت سبورت هاتريكات كم زسارحي يذكر كوزيت نايت زنس أبارو أزولو عواتات كأ ألكسندر حدا كابتهم نايز متسقزي زبولت وتتساوت كعس أقرع عالمنا تباهلون بفيفا ترقحهم زلو 21 تتصوت كخون بقيعو يركب بسنكي كورونا فيروسن قال اني استات 1 بليون يورو عدا تسكيما كم زلا زنقرلا بارسا نتقعي توتنهام هاري كينن وي دما نتقعي بورسيا دورتمن ايرلين هالاندن كتعدد مدب كم زلوا كوا خغلص انت تصنح ايد سلازا حصراغنا انفتانا بقالوتا تقعت خطقنع تجديدا كم زلا يزحبر هاري كين توتنهام مرد أسمعوام كخوبات قعي توتنهام هاري كين زمت كرمتي نتا غانتا كغدفا كم زدلي بوقع كم زحبراي قلص علوم بزدما انجليزاوي زمت كرمتي نمشط انا بعداغا كورد لعل تخلو كم زلو غازيطاتات عد انجليزي صبصب علوام هاري كين زمت كرمتي كاب توتنهام كوص زدلي زلو قند مخنيات اتا غانتا توداداريت بمخان صوا كتعتر بزي مخالا مخانيو حبيرو زلوم از مالد دما كين بصوا ناي معتار معركة ديك عيلو كم زلو زر مخانو تنتنت سبورت يملكتهم هاري كين توتنهام كقدفا كم زدل مسحبرا انجليزاويان كلبات مانشستر يونايتد مانشستر سيتي تشيلسي نمونانو لعلن تحتن كبلا جميرنا لوام دروون مس وكيلاتو كزراربا كم زجمرا زملكتو صبصابات يوصلوم كا بريمير ليج وصا كصاوت كم زيدل دغاغيمو سلازغلص دما ناي موداتا معالبو اب حنت كاب زن سلسته كلبات كم زخون زطراطر كم زيبلو مستصاوتاي قربت زلون وغنا يحبرو لهم قالوا وجنات جنانا بي اس جي بمخاد مسلسلت اني ونبر ماوريشيو بوتشيتينو ناي مصنبار تخلون كم زلو يحبرون توتنهام نكين مئمان زكايدتو صعر فرسل سانتلو زمص كرمت مسنباتو زي ترفو مخانو امينا متكاتو زخونوا تصاوتها سو كتبل جميرالام ناي مانشستر سيتي غابرييل جيسوس ناي مانشستر يونايتد انتوني مارشال اندما اتوم ابرادارا اتاتهم زلو قدامو تصاوت كم زخونون اب قربا معلتات نحديهم نمفرام يقولهم تثبيت كم زلون يحبرم توتنهام مشط واغا هاري كين كندي كم زبصح بوقعي احبرتنا لام انت خونا ابز حلف لكاتيت غودلو 150 مليون باوند كتلقو كم زيت دلي غازيطا سبورتس ميل صبصيباني رام توتنهام دحيرا ابزو صاعتو مغلص دما كلهم تصاوتا نز تريفوم زلو غطمات بريمير ليج كم يابيلون بعوت كم زازمو طراي كحسبون ابو كدهبون كم زلو ما تحساسي بالام زيدان مس حمشته تصاوتو كسنا بديو كلنا عين تدقفت ريال مدريد نابتتا غانتا زمص قدامنا فياريال تغعيزا اتكايدو ناي موداتا صوتاي نافطيطن زطمتا زلوام مخنياتو مدريد صوا لا ليغا كتعترن زي كتعترن ابت غطم سلازوسن ريال مدريد ابت اميدا الفريدو دي ستيفانو اتكايدو غطم كتعوتن تخيلا اتا بخلت نطب بليصاتا زلا اتلتيكو مدريد دما بفالادوريد انت تسعيرا نمبل 35 غزي زود لا ليغا كدفيام
زيدان تጻወቱን ድማ ኣብ ዝመጽ ዓመት ስፖርት ብኽብሪ ምስታ ጋንታ ክቕጽሉ እዮም ናይ ቀዳም ውጽኢት ብግልባጥ ናይ ዝጠቕስናዮ እንተኾይኑ ግና ሪያል ማድሪድ ኣብ መሳርዓ ዓብ ለውጢ ክትገብር ክትግደድ እያ በዚ መሰረት ድማ ዚዳን ምስ ሓሙሽተ ተጻወቱ ካብታ ጋንታ ምስንባቱ ከም ዘይተርፎ ይግለጽ ኣሎ ሴርጂዮ ራሞስ ራፋኤል ቫራነ ማርሴሎ ኢስኮን ሉካስ ቫስኬስን እቶም ምስ ዚዳን ሓቢሮም ካብታ ጋንታ ንሓዋሩ ሰናቦት ተጻወቱ ከም ዝኾኑ ዝሕበር ሎስ ብላንኮስ ንዚዳን ዝትኩላ ክልተ ኣሰልጠንቲ ድሮ ኣብራዳራ ኣትያ ከም ዘላዩ ዝንገረላ ዘሎም ንሳቶም ድማ ናይ ቅድም ኮኸብ ተጻዋታ ዝነበረ ራውል ጎንዛሌዝን ናይ ቅድም ኣሰልጣኒ ጁቬንቱስ ዝነበረ ማሲሚሊያኖ አሌግሪን እዮም ኣብ ቀረባ ግዜ ድማ ንሓዲኦም ክትመርጽ ትጽቢት ኣሎ ሓለፍታ ክለብ ንማሲሚሊያኖ አሌግሪ ክደልዩ ከለው ደገፍታ ጋንታ ግና ንራውልዮም ኣሰልጣኒኦም ክኸውን ዝደልይዎ ዘለው ብዛዕባ ታ ክለብ ልዑል ኣፍልጦ ከም ዘለዎ ዝንገረሉ ራውል 741 ግዜ ማልያ ሪያል ማድሪድ ወዲኡ ክጻወትን 323 ሽቶታት ብስሙ ከቁጽርን ብምኽኣሉ ብደገፍታ ጋንታ ኣዝይፍትው እዩ ስለዝኾነ ሓለፍቲ ማድሪድ ንራውል መዝነት ምስልጣን ምዝህብዎ እቲ ውሳኔ ብደገፍታ ጋንታ ዓብ ተቐባልነት ክረክብ ከም ዝኽእል ተንተንቲ ስፖርት የመልክቱ እንተኾነ ሓለፍቲ ቦርድ ሪያል ማድሪድ ነቲ ካብ ጁቬንቱስ ድሕር ምፍናው ንኽልተ ዓመታት ዝኣክል ብዘይ ስራሕ ኮፍ ኢሉ ዘሎ ኢጣልያዊ አሌግሪዮም ዘቀድሙ ዘለው እቲ ምኽንያት ድማ እቲ ኣሰልጣኒ ኣብ ሴሪአ እንከሎ 5 ግዜ ዘውድ ክደፍእ ክኢሉ ስለዝነበረ እዩ ኣብ ኢጣልያ እትሕተም ላ ጋዜታ ዴሎ ስፖርት ማል ከም ጸብጸቦቶ ተኮይኑ ድማ ፕሬዚደንት ሪያል ማድሪድ ፍሎሬንቲኖ ፔሬዝ ንማሲሚሊያኖ አሌግሪ ናይ ክልተ ዓመታት ውዕል ቀሪቡሎም ዋላ እኳ ገና ወግዓዊ እንተ ዘይገበሮ ዘሎ አሌግሪ ነቲ ውዕል እንተ ተቐቢልዎ ግና ንዓመት 10 ሚልዮን ዩሮ መሃያ እናተኸፍለ ካብ ዝመጽ ዓመት ስፖርት ጀሚሩ ነታ ጋንታ ከሰልጥና ክጅምር ምዃኑ እታ ጋዜጣ ኣመልኪታ ኣብዚ እዋን እዚ ወደ 48 ዓመት ኮይኑ ዘሎ ዚዳን ካብ ማድሪድ ምስ ወጸናበ ከም ዘመርሕ እኳ ብልክዕ ክፍለጥ ዝከኣል እንተ ዘይኮነ ናብ ጁቬንቱስ ከመርሕ ተኽእሎ ከም ዘሎ ግና ይሕበር ብዘይካዚ ካብ ሃገራዊት ጋንታ ፈረንሳውን ጻውዕት ክቐርበሉ ከም ዝኽእል ግምታት ኣሎ አርቴታ በኩነታት ዴቪድ ሉዊዝ ይደፋናቅ አሰልጣኒ አርሰናል ሚኬል አርቴታ ጋንቱ እነቱ ምኩር ተኻላኻላ ዴቪድ ሉዊዝ መጽክረምት ከተፋንዎ ሙሳና አዝዩ ከም ዘጓሃዮ ተአሚኑ ሉዊዝ ኣብ ቁዕሶ እግሪ ንኹሉ ነገር ከዕወተሉ ዝኽኣለ ዓብ ተጻዋታዩ ኣነ ምስኡን 18 ኣዋርሕ ክሰርሕ ምኽኣለይ ድማ ንነፍሰይ ከም ዕድለኛ ዝቆጽራ ዝበለ አርቴታ እቲ ብራዚላዊ ዝመጽክረምት ካብ ሜዳ ኤሚሬትስ ክሰናበት ክሪኦ ድሌቱ ከም ዘይኮነን አዝዩ ከም ዘሕዘኖን ድፍንቕንቕና በለ ገሊጹ ኣብዚ እዋን ወዲ 34 ዓመት ኮይኑ ዘሎ ሉዊስ ኣብ ነሐሰ 2019 ካብ ቸልሲ ብ8 ሚልዮን ፓውንድ ወጻኢታት ናብ አርሰናል ተሰጋጊሩ ምስታ ጋንታ ዝኸተሞ ናይ 2 ዓመታት ውዕል ድማ ዝመጽ ወርሒ ከብቅዑ አርሰናል ቦታ ናይ ብራዚላዊ ንምትካ ንወዲ 23 ዓመት ተኻላኻሊ ፉልሃም ተወሲን አዳራባዮ በቀዳምነት ሓጽያቶላ ተወሰኽት ዜናታት ተጻወት ሌስተር ሲቲ ዝሓለፈ ቀዳም ንቸልሲ ረቲዖም ጽዋ ኤፍኤ ካብ ከዓትሩ ብምኽኣሎም ነፍሲ ወከፎም 40,000 ፓውንድ መኦሽሽ ከም ዝተወሃቡ ተገሊጹ ሎም ሰሉስ ምሸት ኣብ ግጥም ፕሪምየር ሊግ ንቸልሲ ደጊሞም ተስዒሮማ ድማ ካልእ ዘወናውን መጠነ ገንዘብ ከም መኦሽሽ ክወሃቦም ምዃኑ ብጋንቶኦም ቃል ተኣትዩሎም ኣሎም ሌስተር ኣብ ዝኣንጻር ቸልሲ እተካይዶ ጸወታ ክስዕር እንተኽኢላ ኣብ ዝቕጽል ቻምፒዮንስ ሊግ ኤውሮጳ ናይ ምስታፍ ተኽእላ ከተረጋግጽ ክትክእል እያ እዛ ብታይላንዳውያን ሰብ ሃብቲ እትውነን ክለብ ሓንቲ ካፕተን ተጻወተን ለጋሳት ዝበሃላ ክለባት ከም ዝኾነት ይዝንገረላ ሌስተር ሲቲ ኣብ 2016 ዘውድ ፕሪምየር ሊግ ምስተፈእቱን ንተጻወታ ንነፍስ ወከፎም BMW መኪና ከመኦሽ ከም ዝሃበቶም ኣይርስዕን ኣብ ናይ 137 ዓመታት ታሪኻ ዝሓለፈ ቀዳም ንፈለማ ግዜ ጽዋ ኤፍኤ ካብ ዝዓተረት ሌስተር ካብታ ኣብ 4ይ ደረጃ ዘላ ቸልሲ ብ2 ነጥብ በሊጽያ ኣብ 3ይ ደረጃ ተሰሪዓ ዘላ ናይ ማንቸስተር ዩናይትድ ኹዋን ማታ ምስታ ጋንታ ናይ መቕጻል ተኽእሉ ኣብ ምልክት ሕቶ ኣትዩ ከም ዘሎ ኣሰልጣኒኡ ሶልሻየር ገሊጹ እቲ ስፓኛዊ ምስታ ክለብ ዘለዎ ውዕል ዝመጽእ ወርሒ ዘብቅዕ ኮይኑ ክሳብ ሕጂ ሓድሽ ውዕል ኣይተቐረበሉን ኣሎ በዚ ኸኣ ዝመጽእ ክረምቲ ካብታ ጋንታ ምውጽኡ ዝተርፎ ከም ዘይመስል ዝተፈላለዩ ጸብጻባት የመልክቱለው ብራይተን ዋጋ ናይቲ በአርሰናልን ሊቨርፑልን ዝህደን ዘሎ አከፋፋሊኣ ዩቨስ ቢሶማ ልዕሊ 40 ሚልዮን ፓውንድ ምዃኑ ድሕሪ ምግላጻ ክልቲአን ክለባት ሸውሃተን ተዓጽዩ ከም ዘሎ ተሓቢሩ እቲ ተወላዲ ማሊ ኣብ ዓመት ስፖርት ዚ ኣብ 33 ግጥማት ብምስላፍ አንጸባረቕ ብዓት ከንጸባረቕ ክኢሉ ሊቨርፑል ነቲ ተጻዋታይ ከም መተካእታ ናይቲ ዝመጽእ ክረምቲ ክገድፋ ዝደናደን ዘሎ ጂኒ ዋይናልደም ክደልዮን ከላ አርሰናል ድማ ኣብ ቦታ ናይቲ ዝመጽእ ክረምቲ ከይገድፋ ትፈርሃሉ ዘላ ዳኒ ሴባሎስ ተሰሊፉ ክጻወት ተደልዮ ዘላም
ማሕበር ኩዕሶ እግሪ እንግሊዝ ኣብ ሜዳ ዌምብሌይ ባንዴራታት ፍልስጤምን እስራኤልን ብምብልባለን ተጻወቱ ይኹን ደገፍቲ ዋላውን ክለባት ከም ዘይቀጽዕ ኣፍሊጡ ሌስተርን ቸልሲን ዝሓለፈ ሰሙን ኣብ ሜዳ ዌምብሌይ ናይ ፍጻሜ ግጥም ኤፍኤ ካፕ ዘካይዳሉ ዝነበረ እዋን ክልተ ተጻወቲ ሌስተር ማለት ሓምዛ ሸውደርን ዌስሊ ፎታናን ባንዴራ ፍልስጤም ከም በልብሉን ኣብ ክሳዶም ጠምጢሞም ነታ ጽዋዕ ከልዕሉን ከም ዝተራእዩ ዝፍለጥ እዩ ፍልስጤምን እስራኤልን ኣብ ዝእዋን ኣብ መንጎ ተወሊዕ ብዘሎ ግጭት ህይወት ብዙሓት ሰላማውያን ሰባት ከም ዘለው ዝግለጽ ጸግዕ ፍልስጤም ዝወሰዱ ሓያለ ተጻወት ፕሪሚየር ሊግ እንግሊዝ ድማ ማሕበራዊ መራኸቢታት ከይተረፈን ተግባራት እስራኤል ዝኹን ናይ ቪድዮ መግለጽን ጽሑፉን ይዝርግሕለው ሓደ ካብኦም ምስራዊ አከፋፋሊ አርሰናል መሐመድ ኤልኔኒ ኮይኑ ልበይን መንፈሰይን ምስ ፍልስጤም ይዘሎ ደገፈይን ፍልስጤማውያን ክብል ዝሓለፈ ሶኒ ኣብ ትዊተር ድሕር ምግላጹ ደገፍቲ አርሰናል ካብ ዝኾኑ አይሁዳውያን ተሪር ተቃውሞን ኮነኔና ጋጢሞሎ ሓላው ልዳት አርሰናል ሌኖ ካብ አርሰናል ክወጽ መደብ ከም ዘይብሉን ኣብ ዝቕጽል 2 ዓመታት ነታ ጋንታና ውድድር ቻምፒየንስ ሊግ ክመልሳ በዓሙ ከበርክት ከም ዝደልና ኣፍሊጡ ንሱ ነዚ ዝገልጽ ዘሎ ዝመጽእ ክረምቲ ምስ ካልኦት 4 ተጻወት ካብታ ጋንታ ክወጽ ከም ዝኽእል ኣብ ዝሕበረሉ ዘሎ እዋን እዩ እቲ ጀርመናዊ ኣብ መግለጺኡ ኣብዚ እዋን ምስ አርሰናል ኣዝዩ ሕጉስ ከም ዘሎን ክሳብ ጽዋዕ ዝዓትር ካብታ ጋንታ ክወጽ መደብ ከም ዘይብሉን ይሓቢሩ ሌኖ ኣብዚ ዓመት ስፖርት ዚ ምስ አርሰናል ኣብ 47 ግጥማት ብምስላፍ ብቕዓቱ ዘመስከረ ሓላው ልዳትዩ ቅድሚ ናብ አርሰናል ምምጽኡን ጀርመናዊት ክለብ ባየር ሌቨርኩሰን ልዕሊ 300 ግዜ ተሰሊፉ ምንባሩ ጸብጻባት የመልክቱ አሰልጣኒ ክሪስታል ፓላስ ሮይ ሆድሰን ካብ መዝነት ቦሎንቱ ከም ዘወረደ ይግለጻሎ እቲ ወዲ 73 ዓመት እንግሊዛዊ ነታ ጋንታ ክገድፋ ዝወሰነሉ ቀንዲ ምኽንያት ምስ በዓልቲ ቤቱን ደቁን ዝያዳ ግዜ ንምሕላፍ ክብል ምዃኑ ሓቢሩ በዚ ድማ ተጻዋታይና አሰልጣንን ቸልሲ ዝነበረ ፍራንክ ላምፓርድ ንቦቱ ክትክእ ዝለዓለ ተኽእሎ ከም ዘለዎ እቲ ዝተዘርግሐ ሓበሬታ ኣመልኪቱ ሮይ ሆድሰን ኣብ ዝተፈላለያ ክለባትን ሃገራዊት ጋንታ እንግሊዝን ከም አሰልጣኒ ኮይኑ 45 ዓመታት ድሕር ምስርሕኡ ካብቲ ሞያ ዝእለ ዘሎ ሓደ መንነቱ ዘይተገልጸ ሰብኣይ ዝሓለፈ ቀዳም ዝተፈላለዩ ቅዱሳት መጻሕፍቲ ተኸልኪሉ በሓይሊ ማዕጾ ሴሮና መንበር ቤት ኔይማር ከኣቱ ድሕር ምፍታኑ በሓለውት ናይ ተጻዋታይ ኣብ ትሕቲ ቀይዲ ውዒሉ ብመሰረት ጋዜጣታት ፈረንሳ እቲ ሰብኣይ ናብ ገዛ ኔይማር ከኣቱ ክፍትን እንከሎ ኔይማር ኣብ ሜዳ ምስ ጋንቱ ይጻወት ነይሩ እቲ ሰብኣይ ኣብ ቀይዲ ድሕር ምእታው ምናልባት ጽሉል ከይከውን ተባሂሉ ናብ ሆስፒታል ስነ ኣእምሮ እዩ ከም ዝለኣኽ ተገይሩ ስለምንታይ ደኣ ከምኡ ጌርካ ምስ ተባሃለ ድማ ኣነ ንኔይማር ቃል ኣምላኽ ከመሓላልፈሉ ሓሲበ ነይረ ናይ ስርቂ መደብ ፍጹም ኣይነበረንን ክብል መልሲ ሂቡ ኣብ ፈረንሳ ዝርከቡ ህቡባት ተጻወቲ ገዝኦም ብዑላ ሰረቕቲ ስለ ዝድፈር ወትሩ ከም ዘማርሩ እዩ ዝንገረሎም ክቡራት ተኸታተልትና ንሎም ዝብልናዮ ትሕዝቶ ዜናታት ስፖርት ኣብ ዝፈጺምና ኣለና ስለምክታልኩም ኣዝና ነመስግን ሰላም